بفلماوي إثيوبيا زلو ናይ ድኽነት ዓዘቕቲ እቲ ቀንዲ መላዕሊ ካበይ ይመስለኩም? ናይ መነባብሮ ወሰኽ ናህር ዕዳጋ ዋላስ ናይ መንግስቲ ሸለልትነት ምስ ሕጊ ብኣግባቡ ዘይምፍጻም ተግባር እዩ ትብሉ? ብፍላይ ካብ ዝሓለፉ 3 ወይ 4 ዓመታት ንቕድሚት እንሪኦም ዘለና ናይ ስርቅን ዘረፋን ተግባራት ብሓቂ እውን ካብ ሓደ ሕልና ዘለዎ ኢትዮጵያዊ ዜጋ ዘይተጸበየ ኮይኑ እዩ። ምናልባሽ እዚ ግዜ ናይ ቴክኖሎጂ ስለ ዝኾነ ኣብ በቢገዝኡ ወይ እውን ኣብ ኮርኒስ ዝርከቡ ናይ ሓለዋ ካሜራታት ምስቲ ናይ ሶሻል ሚድያ ተደሚሩ ነዚ ኩነታት ክቃላዕ ገይሮም እምበሪ ካብ ቀደመት ሒዙ ዝነበረ ክኸውን እቲ ሕቶ ናባኻትኩም ከብሎ ሎማዓንቲ ኣብ ካሜራት ተታሕዙ መሕፈርትን ጉድ ዘብሉን ኣደንጓልን ቀፂሉ እውን ሽማግለ ከይተረፈ ዝተሳተፍሉ ናይ ሰርቂ ፈተነታት ሓቢርና ክንሪኡ ኢና። ሓቢርኩም ንጽንሑ። ኣቐዲመ ሰላምታይ እናቕረብኩ ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈለይኒ ክብል ፈቱ ናብቲ መደብ ክመልሰኩም። እዚ ውልቀ ሰብ ኣብዚ ቡቲክ ውሽጢ ክርከብ ዝኸኣለ ብዘይ ዋላ ሓደ ነገር ኣይኮነን። ቴሌፎኑ ሒዙ ዘውርዮ ዘለውን ኣብ ደገ ኮይኑ የማን ጸጋም እናጠመተ ምስቲ ናይቲ ከባቢ ጸጥታ ናተዓዘበ ዝሕብሮ ሰብ እዩ። ቀፂሉ ድማ ናብ ስርሑ ኣትዩ። ጠቅላይ ሚኒስተር አቶ መለስ ዜናዊ ከም ዝበሎ ክሳብ ዘይተተሓስካ ግዜ ስርቂ እውን ስራሕ እዩ ክበሃል ጸኒሑ እዩ። ስለዚ ድማ ዝውልቀ ሰብ ነቲ ናይ ገንዘብ መቐመጢ ካዝና ንምርካብ ናብ ተፍቲሽ ኣትዩ። ኣብቲ ቦታ ዋላ ሓንቲ ቅርሺ ክረክብ ስለ ዘይከኣለ ኣዝዩ ተቆጢዑ ናብ ደገ ክወፅእ ክብል እቲ ናይዚ ቡቲክ ሰብ ዋና ካብቲ ንሓገዝ ጎረቤቱ ኢሉ ከይድዎ ዝነበረ ቦታ ክምለስ ይጅምር። ኣብዚ ሰዓት ኣብቲ ማዕዶ ዝነበረ መሳርሕቱ ነታ ውሽጢ ዘሎ ሰብ ብቕልጡፍ ካብቲ ቦታ ንኽወፅእ ጥብቂ ዝኾነ ትእዛዝ ይህቦ። ኮይኑ ግና ንሱ እንትድንጊ ናይቲ ቡቲክ ሰብ ዋና ሃንደበት ይመጽእ። ሃዳናይን ተሃዳናይን እውን ይራኸቡ። እቲ በዓል ዋና ብምቕጻል እንታይ ክህበካ እንትብሎ እዚ ሌባ እውን ኣፉ ብዝሃቦ ስረ ክብል ይዛረቦ። ካብኡ እውን እዚ በዓል ቡቲክ እሺ ጽናሕ ብምባል ብቕልጡፍ ስልኩ ብምውጻእ ከተናኽፍ ይጅምር። ኣብ ሰዓት እውን እዚ ሌባ ኣዝዩ ፈሪሑ እዩ። እዚ በዓል ዋና ናይዚ ቡቲክ ገጹ ኣብዛ ስልኪ ገይሩ እታ ናይ ሲሲቲቪ ካሜራ ዝቐድሐቶ ጉድ ክዕዘቦ ጅምር። እዚ ኣብ ቅድሚኡ ዘሎ መንእሰይ እናገበሮ ዝጸንሐ ናይ ስርቂ ተግባር ኩሉ ሓደ ብሓደ ክዕዘቦ ጅምር። ካብኡ እውን ናይ ባዕሉ ስጉምቲ ንምውሳድ ኮፍ ንኽብል ይሓቶ። ነዚ ሰራቐ እውን ሓደ ሻዕ ብጽፍዒት እንተሃርሞ ናይ ዝቆልዓ ልሳን ተሎጊሙ እዩ። ካበይ ከም ዝመጸ እንተሓቶ እውን ካብ ቡታጅራየ ክብል መሊሱሉ እዩ። ብዙሓት ሰራቕቲ መበገሲኦም እንትጻረ መልዓሊኦም ካብ ቡታጅራ ከም ዝኾነ ሕቶ ዘልዕል ጉዳዩ። ኣብዚ መንጎ ብርሕቐት ይዕዘቦ ዝነበረ መሓዝኡ ብተደጋጋሚ ናብ ስልኩ ክድውል ጸኒሑ እዩ። ኮይኑ ግና እዚ ሰብ ብየማነ ጸጋምና ተላተ መዕረፍቲ ስለ ዝኸልኦ ነቲ ስልኪ ከልዕሎ ኣይከኣለን። እቲ መሃርምቲ እውን ቀፂሉ እዩ። ከም ናይ ኣምላኽ ፍቓድ ናይቲ ቡቲክ ሰብ ዋና ካብ ስርቂ ድሒኑ እዩ። ንጥንቃቐ ዝኣክል ናይ ዝውልቀ ሰብ ፎቶ እዚ ትሪእዎ ዘለኹም እዩ ዝመስል። ዓለም ናይ መወዳእታ ዘመን በፂሕና እናበለ እንትማጎት ንሕና ግና 8000 ሓሊፍና ታሻዓይ ዝሓዝና ኢና ንመስል። ወለድና ዕድሜዮም እንትደፉ ብዝበለጸ ናብ ኣምላኽ ክጽጉዑ እዩ ዝርአ። ኣብዚ ሕጂ ዘመን ግና ልክዕ ከምዚ ንሪኦ ዘለና ክልተ ጸጉሪ ዘብቆለ ሰብ ናብቲ ናይ ስርቂ ኢንዱስትሪ ተጸምቢሮም ንመናእሰያን ይዕቐሙ እዮም። እዚኦም ሰብኣይ ዕድሜዮም ብግምት ካብ 65 ክሳብ 70 ይበጽሕ እዩ። እዚኣቶም እውን ከቢቦም ጠጠው ዝበልሉ ምኽንያት ካብ ሓደ ሰብ ቴሌፎን ንምስራቕ እጀ ከፈንጂ ስለ ዝሓዝዎ እዩ። እዚኦም ሽማግለ ሌባ እቲ ቴሌፎን ነቲ በዓል ዋና ብኽብሪ ዋላ እኳ እንተመለስሉ ድሕሪ ንእሽተይ ጉስጢት ንድሓር ግና ናብ ሰፈር ንኸይመጽእ ስለ ዝሃረምዎ እግሪ ያውፅኒ ብምባል ሃዲሙ እዩ። ናይ ሎም ዘመን ሌባስ ብዕድመ ጥራይ ዝግመት ስለ ዘይኮነ ንሰብ ደጊኡ ርኢኹም ኣይትእመኑ ክብል ፈቱ። ስርቂ ክሕሰብ እንከሎ ኣብ ጸልማት ዝኾነ ቦታ ወይ እውን ፀሓይ ዓሪባ ጽልምት ምትክብል እንከሎ ከም ዝካየድ ብዙሕ ሰብ ይፈልጥ እዩ። ኮይኑ ግና ናይ ሎም ዘመን ስርቂ ኣብ ጸልማት ጥራይ ዝካየድ ኣይኮነን። ምናልባሽ ክሳድ እናሓነቑ ናይ ክሳድ ብሪ ዝወስዱ ወይ እውን ንኣጻብዕቲ ቆሪጾም ካቲ ምስ ሰርቁን ንዚኣቶም ሰረቕቲ ዝምደቡ ኣይኮኑን። ምክንያቱ ንሳቶም ሰረቕቲ ዘይኮኑስ ቀተልቲ ተባሂሎም እዮም ዝምደቡ። ነዚ ዘለዓል ኩሉ ብዘይ ዋላ ሓደ ኣይኮነን። ናይ ዝውልቀ ሰብ ናይ ስርቂ ታሪኽ ሓቢርና ክንሪኦ ኢና። እዚ ገዛ ንእሽተይ ካፌ እዩ። ዓማዊሉ እውን ኣብ ወንበሮም ኮፍ ኢሎም ዝደልይዎ ግልጋሎት እናረኸቡ እዮም። እቶም ሰራሕተኛታት እውን ናብ ዝናብትን እናበሉ ነቲ ናይ መዓልታዊ ስርሖም እናፈጸሙ እዮም። ኣብ ሰዓት ድማ እዚ ውልቀ ሰብ ናብዚ ውሽጢ ከኣቱ እዩ ዝርአ። ከምቶም መብዛሕትኦም ሰረቕቲ ስልኩ ብእዝኑ ብምግባር ነቲ ናይ ምምሳል ስርሑ እናፈጸመ እዩ። ናብዚ ክሽነ ዝኣተወሉ ምኽንያቱ እውን ኣብዛ ክሽነ ዝነበረት ቴሌፎን እያ። እቲ ዝፈጸሞ ነገር ድማ ኣብ ልዕሊ እታ ስልኪ እቲ ሒዝዎ ዝነበረ ፌስታል የቐምጦ እሞ ናብ ድሕሪት ይምለስ። ኣብ ሰዓት ሃንደበት ንላዕሊ ቆላሕ እንተበለ ኣብቲ ኮርኒስ ተገጠመ ናይ ሲሲቲቪ ካሜራ ብሃንደበት ይርዮ። ካብኡ እውን ተመሊሱ እንትመጽእ ማስክ ብምግባር ናብቲ ውሽጢ ኣቱ።
ተኽላ ንምህዳን ወፂኡ ዝሓሰቦ ከይገበራ ይምለስን ከም ዝበሃል ምናልባሽ ዝሰብውን ናይዚ ተኽላ ጠባይ ከይሓዘ ይተርፍን ዝኾነ ነገር ዓዲጉ ድማ ነታ ስልኪ ሒዙ ንክወፅእ እናሓሰበ እዩ ምሪንዳ ብምዕዳግ እውን ሒሳብ ይኸፍል ኮይኑ ግና እዛ ሰራሕተኛ ካብቲ ቦታ ክትንቀሳቐስ ኣይከኣለትን ንእሽተይ እውን ናብዝን ናብትን ክብል ይጸንሕ ተመሊሱ ብምምጻእ ድማ ነቲ ስልኪ ምስቲ ፌስታል ብምሓዝ እግሪ ያውፅን ክብል ካብቲ ገዛ ወፂኡ ይኸይድ እቲ ካሜራ ግና እዚ ነገር ተቐዲሑ ክተርፍ ገይርዎ እዩ ነዚ ቪድዮ ስራሕ ኩሉ ቀንዲ ዕላማ ከም ነፋሒቶ መልክዖም እናለዋወጡ ኣብዚ ከተማ እናፈጸምዎ ዝርከቡ ናይ ስርቂ ገበን ኣብ ኣዲስ ንትርከቡ ሰባት ከም መጠንቀቕታ ብምሕሳብ እዩ ስለዚ እውን ናብ ኩሉ ንክባጻሕ ላይክን ሸርን ብምባል ንዘለኩም ተፈልየ ሓሳብ እውን ኣብ ናይ ኮመንት ቦታ መጽሓፈይ ትረስዑ ክብል ፈቱ ኣብ ቀጻሊ ንሪኦ ድማ ናይ ደንጓልን ጥምረት ተመልኦ መሕፈር ናይ ስርቂ ተግባር እዩ ኣደ ብቕድሚት ኮይና ትዕድግ ብምምሳል ምስቲ በዓል ዋና ናብ ድርድር ተኣቱ እዛ ቆልዓ ድማ ኣብ ድሕሪት ብምዃን ኣብቲ ድሕሪት ንዝነበረ ቦርሳ ሒዛ ናብ ደገ ትወፅእ ብሓቂ እውን ከምዚ ምርኣይ ኣዝዩ ዘሕፍር እዩ ምናልባሽ ከምዚ እናዓበየ ዝመጽእ ዘሎ ናይ ስርቂ ገበን እቲ ቀንዲ ፍልፍል ናይ ስራሕ ስእነት እናወሰኸ ብምምፅኡ ኢልካ ጥራይ ምውዳእ ጽቡቕ ኣይኮነን እዛ ሓፍትና ትገልጾ ዘላ ነገር ድማ ስራሕ ንኽትቁፀር ኣብ ዝኸደትሉ ሰዓት ዘጓነፋ ነገር እዩ ነበረ ማስታወቂያ እንድትሰሪልኝ አለኝ ያው ስለ ማስታወቂያ ከዚህ በፊት ሰርተሽ አታውቂም አይደል ወይ ውላለሽ ወይ ምናምን ብቻ ሙያዊ ነገሮች ነው የሚያወራው እዛ መለስኩለት የሚያስፈልገኝን ፎቶ መታወቂያ የታደሰ ምናምን አለኝ ውል ነው ዋላን ሰሞኑን እንደውላለሁ አለኝ እሺ ያልኩት ወደ ኮሜርስ አካባቢ ንቀጠረኝ ታሴራ ይኹን ኩሉ ዘልያ ነገር ሓቲቱ ኣብ ዝኾነ ቦታ ንኽረኸቡ ሕቶ ቅርበላሞ ሙሉእ ፎቶ ንስራሕ ስለንደልዮ ድማ ኣብ ስልኪ ክንተሃልዩ ኣርዮ ክመጽእ ብምባል ንሳብ ዘይትፈልጦ ካለ ማዕጾ ስልኪ ሒዝዎ ተበቂጹ ማለት እዩ ከዛ በኋላ ስልክ ሙሉ ፎቶ አለሽ ወይ አለኝ የቁም ፎቶና ለመጽሔትም ነገር እንፈልጋለን ስልኬ ላይ ግን አላልኩት ስልኬን አሳየሁት እሺ በቃ እስቲ ለአብሮኝ ለሚሰራው ልጅ ላሳየው ፎቶና አለኝ ከዛ ትንሽ እንደቆየ ተነስቼ ሄጄ እዚህ አካባቢ እንደዚህ አይነት ቢሮ አለ ወይ እዚህ ላይ ስል ጥበቃውን የለም አለኝ በዚህ ጋር በራለው ያልኩት ሌላ በራለ እዚ ናይ ስርቂ ሜላ በብግዝኡ መልክዑና ለወጠ ንሰብዋና ምንቁፅጻር ዘይምቹና ኾነ መጽዩ ኮይኑ ግን ኣምላኽ ይሓልኹም እናበልኩ ብዝኸኣልኩሞ መጠን ካብ ዝግዳይ ናፃ ንኽትኮኑ ክላቡ ይፈቱ ላይክን ሸርን ብምባል ናብ ኩሉ ንክባጻሕ እውን ብፅሒትኩም ተዋጽኡ